ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ምንዮተይ እዩ። ሎሚ ሓንቲ ፍልይ ዝበለት ንሓድሽ ዓመት ክትጠቕመና ትኽእል እያ፣ መደብና ንኽንሰርዕ ክትሕግዘና ትኽእል እያ ዝበልናያ ኣርእስቲ ኢና ምስ ቲቲ ሒዝናልኩም ቀሪብና ዘለና። ዓሚ ከምዚ እዋን 2020 ክትገማገም ከላ መብጽዓታትና እውን ምሳኹም ኣብ ፓብሊክ መጺና ሓንቲ ቪድዮ ጌርና ነይርና። ኣብ ታሕቲ እውን ታግ ክንገብረልኩም ኢና። ኣብኡ ድማ ነዛ ዓመት ነዛ 2020 ፕላናትና ምሳኹም ኮይንና ዘርዚርና ነይርና። ክንገብሮ ንደልን መዲብናዮ ዘለናን ሓቢርናኩም ነይርና። ሕጂ ድማ እዋኑ ዝሓለፈ ዓመት ትግምግመሉ፣ ንዝመጽእ ዓመትካ መደባትካ ትሕንጽጸሉ ግዜ ስለ ዝኾነ፣ ነቲ ኣብ ቅድሜኹም ዝገበርናዮ ፕላን ሕጂ ረፍሌክት ክንገብረሉ ኢና ወይ ገምጋም ክንገብረሉ ኢና። ንስኻትኩም እውን ልክዕ ከማና ነቲ ዝገበርኩምሉ ገምጋም፣ ነቲ ዝገበርኩሞ ፕላን ገምጋም ንኽትገብሩሉ ክሕግዘኩም ዝኽእል እዩ ዝበልናያ ቪድዮ እያ ክትከውን። ኣብ ገምጋም ጥራይ ዘይኮነ ድማ ካብቲ ዝሓለፈ ዓመት ዝገበርናዮ ገምጋም ናብዚ ዝመጽእ ዘሎ ዓመት ድማ እንታይ ዓይነት መደባት ክንሰርዕ ንኽእል ኢና ክንርኢ። ስለዚ ኣብ ክልተ ነጥብታት ዘተኮረ ዕላል እዩ ክኾነና። እቲ ዕላልና ድማ ኩሉ ግዜ ንዓኹም እውን ዘሳትፍ ስለ ዝኾነ፣ ልክዕ ከምቲ ንሕና ንገብሮ ዘለና ንስኻትኩም እውን ተመሳሳሊ ንጥፈታት ወይ ከዓ ተመሳሳሊ ኣክቲቪቲ ክትገብሩ ብትሕትና ይዕድመኩም። ሕጂ መጀመርያ ናብ ቲቲ ክቕይሮ እየ እቲ ዕላል። ቲቲ፣ ኣብዚ ከምዚ እዋን ዓሚ ዝገበርናዮ ፕላን ናትኪ ከመይ ነይሩ? ከመይ ሓሊፋ እቲ ዓመት ገምጋም ክትገብሪ ወይ ናትኪ ገምጋማዊ ጸብጻብ ኣብዚ ክትህብና ብትሕትና ይዕድመኪ። መድረኽ ንዓኺ። ኦኬ፣ ኦልራይት። ቴንክ ዩ ጆርጅ። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ኣለኹም? ሰናይ ክትኮኑ ድማ ናይ ወትሩ ትምኒተይ እዩ። ርሑስ ቅንያት ልደትን ርሑስ ቅንያት ሓድሽ ዓመትን ክገብረና እንዳተመነኹ እየ። ዓሚ ከምዚ እዋን ሰለስተ ነጥብታት ሒዝና ኢና መፂና ነርና። ከምዚ ክብሎ ዝፀንሐ እተን ነጥብታት ከዓኒ ኣብ ዝተፈላለያ ሰለስተ ኮይነንሲ ዝተፈላለያ ዓይነት ፅላታት ዝነበረን እየን ነይረን። ብናተይ ወገን እንድሕር ክሪኣ ኮይነ እቲ ዓመት ክልተ ነገር ነይረን፣ ዓበይቲ ነገር ክብለን ንኽእል። እታ ሓንቲ ብዙሕ ናይ ዕብየት፣ ብዙሕ ናይ ስራሕ፣ ብዙሕ ሰሪሐ፣ ብዙሕ እንታይ ዝበሃል ገይረ ዓብየ እውን ክብል እኽእል እየ። በቲ ሓደ ወገን ከዓ ገለ ገለ ክፋላት እውን ስትረስ ነይርዎ። ብዓብዩ እቲ ናይ ኮሮና ካልኣይ ተወሳኺ ከዓኒ ገለ ገለ ነገራት ከዓ ድጅምሩ ደቋርፁ፣ ድጅምሩ ደቋርፁ ነገራት ነይሮም። ብዓብዩ ከዓ እዚ ሕጂ ኣጋጢሙ ዘሎ ኣብ ኢትዮጵያ፣ ስድራና እውን ኣብኡ ኣለዉ ክሳብ ሕጂ እውን ደሃይ የብልናን። ንሱታት ቁሩብ ክበድ ነይርዎ። በቲ ሓደ ወገን እንድሕር ክሪኦ ኮይነ ግን በቲ ዝዓበየ ዕብየት ክብሎ ይኽእል። ናይ ዕብየት እቲ ደውፃናዮ ፕላንሲ ናይ ብሓቂ ብዓቕመይ ካብቲ ዝሓለፈ ዝያዳ ዝሰራሕኩሉ ኮይኑ ይስማዓኒ ማለት እዩ። በዚኣ ክምልሰልካ ፈቱ። ያ፣ ኣይ ቲንክ እታ ዝሓለፈት ዓመት፣ ዝሓለፈት ዘይኮነ እዚኣ ዘለናዮ ዓመት ኣብ ምሕላፋ ቀሪባ ዘላ፣ ገለ ካብተን ኣዝየን በዳህቲ ዓመታት ኣብ ህይወተይ እውን ክብላ ንኽእል። ብፍላይ ድማ ኣብ ስደት ካብ ዝመጽእ ገለ ካብተን ኣዝየን በዳህቲ ዓመታት እያ ነይራ። ከምዚ እዋን ዓሚ ፕላን ከነውጽእ ከለና ኣዝዩ ቀሊል ህይወት ኢና ተጸቢና ነይርና። ኣዝዩ ጥዑም፣ ምኽንያቱ ኩሉ ነገራት ኣብ 2019 ብዙሕ ጽቡቕ ነይሩ። ን2020 ድማ ብፍላይ ቁጠባ ናይ ዓለም ብፖዚቲቭ እዩ ዝጥምቶ ነይሩ። ከምዚ ናይ ሎሚ ኮሮና፣ ዋላ ኮሮና ሽዑ እውን ተበጊሱ እንዲ ነይሩ፣ ግን ከምዚ ናይ ሎሚ ክኸውን ኢሉ ዝገመተ ሰብ ግን ኣይነበረን ክበሃል ይኽእል። ገለ ነይሮም ክኾኑ ይኽእሉ፣ ንሕና ግን ኮታስ ከምኡ ይነበርናን። ስለዚ እቲ ዓመት ናብ ብዙሕ ዳይሬክሽንስ ክትቅይረና ክኢላ። ኣነ ኩሉ ግዜ ካብቲ ዝመፀ ነገራት ኣወንታዊ ቪው ክህልወኒ እየ ዝደሊ። ስለዚ እታ ዓመት እቲኣ ዋላ እኳ ከምቲ ፕላን ዝገበርናዮን ዝወጠናዮን ኣይኮነን፣ ይኹን ደኣ እምበር ነቲ ዘሎ ኩነታት ግን ንስኻ እውን ምስኡ ተዓጻጺፍካ ዝበለጸ ካብቲ መድረኽ ክትወስድ ትፍትነሉ ግዜ እውን ነይሩ። ስለዚ ካብታ ዝመጸትላ ጀሚርና ሞር ንህዝብና ኣብ ምንቃሕ፣ ንህዝብና ኣብ ምብርባር፣ ሞራል ኣብ ምሃብ ዓቢ ተራ ብዓቕምና ማለት እዩ ብዙሕ ስራሕ ምስ ቲቲ እውን ክንሰርሕ ክኢልና። ስለዚ ከም ፋሚሊ ብዙሕ ሓበራዊ ስራሕ ክንሰርሓሉ ዝኸኣልና ዓመት እውን ክንብሎ ንኽእል ኢና። ከምኡ እውን ሪሊ ኣብቲ ናትና ውልቃዊ ህይወትና እውን ክትሪኦ ከለኻ ኣነ ብፍላይ ኣብዚ ዓመት እዚ ምስ ነብሰይ ዝያዳ ዝምድና ዝፈጠርኩሉ፣ ዝያዳ ግዜ ንነብሰይ ክህብ፣ ካብ ደገ ምስ ሰባት ምስ ገለ ጥራይ ዘይኮነስ ኣብ ብሕተይ ሓጎሰይ ካብ ውሽጠይን ካብ ገዛይን፣ ካብቲ ናተይ ህይወትን ካብ ሓዳረይን ክኸውን ከም ዘለዎ ጥራይ ኣተኲረ ዝሰራሕኩሉ ዓመት እዩ ክብል እኽእል። ምስ ቲቲ ማለት እዩ። ዝያዳ ዝበዝሐ ግዜ በይንና ኢና ነርና፣ ኩሉ ሰብ ማለት እዩ። ብሰንኪ እቲ ሎክዳውን ብተደጋጋሚ ኣብ በይንና ኣብ ብሕትና ክንነብር ስለ ዝተገደድና፣ ነቲ ግዴታ ናብ ዝበለጸ ነገር ንኽንቅይሮ። ምኽንያቱ ኩሉ ግዜ ኣብ ሓዳርካን ኣብ ገዛኻን ኣብ ነብስኻን ኢኻ ትነብር። ምስኡ ጽቡቕ ዝኾነ ዝምድና እንተዘይፈጢርካ ድማ ህይወት ክሳብ ክንደይ በዳሂት ክትከውን ከም ትኽእል፣ ዝያዳ ኣብ ጥዕናዊ ኣካይዳና ቲቲ ክትገልጸልና ትኽእል። ብዙሕ ነገራት እውን ኣብዚ ዓመት ክንገብር ክኢልና ይብል ኣነ። ያ፣ ብዛዕባ ጥዕናና ክንዛረብ እንድሕር ኮይና ብጣዕሚ ብፍላይ ኣብ ኣመጋግባና፣ ካብ ቀደም ምናልባት ኣብ ኣመጋግባ ሕጂ ኣብ 2018 ዝያዳ ይሰርሓሉ ነይረ እንዴ፣ ኣብዛ ዓመት እዚኣ ግን ብፍሉይ ዝሰራሕኩሉ ኮይኑ፣ ብዙሕ ሰሪሐሉ ይብል። ምኽንያቱ ኣብቲ ሽዑ እውን ዝበልናዮ ብዙሕ ነገራት ተዛሪብና ነርና፣ ብዛዕባ ኣሕምልቲ ክንበልዕ ከም ዘለና፣ ጥረታት ክንበልዕ ከም ዘለና፣ ፍረታት እውን ከምኡ ክንበልዕ ከም ዘለና ብዙሕ ሰሪሕና። ኣብ ኣደቃቕሳና ንባዕሉ ብዙሕ ነገራት ቀይርና። እንደገና ስፖርት፣ ከምዚ ምሻሎ ብስነ ስርዓት ከም ቀደም ሕጂ ዋላ ንሰርሕ እንተነበርና ከምዚ ናይ ሎሚ ዓመት ግን ኣይነበረን። ምኽንያቱ ብፍሉይ ንኣብነት ተጨኒቕካ እንድሕር ኣለኻሲ ኣብቲ ጭንቀት እንድሕር ውዒልካ መሊስካ ኢኻ ትሓምም፣ ኣይተምፅኦን ኢኻ፣ ለውጢ ክተምፅእ ኣይትኽእልን ኢኻ። ብፍላይ ዘጨንቐናስ ክንልውጦ ዘይንኽእል ሽግራት ኣለና ንፈልጥ ኢና ኩላና ማለት እዩ። ብምንታይ ኢኻ ትልውጦ ነዚ ተልካ? ንኣብነት ኣነ ብጣዕሚ እንድሕር ስትረስ ገይርለይ ገለ ትስእ ኢለ መፅየ ናብዛ ሳሎን መፅየ ስፖርት እየ ዝሰርሕ። 30 ደቂቕ ድኽም ኢለ ርሂፀ ቁሩብ ትንፋስ ኢኻ ትረክብ። ኢቭን ሜዲቴሽን ንኣብነት፣ ሜዲቴሽን ከዓ 10 ደቂቕ ምስ ነብስኻ በቃ እንታይ ድበሃል ትገብር፣ ምስ ነብስኻ ዝተዕልል፣ በቃ ነብስኻ ዝተፈልጣ ኣበይ ኣለኹ ኢልካ እንታይ ድበሃል ትገብር። እንደገና ከምዚ ክትብሎ ዝፀናሕካ ከዓኒ ኣብ ኣደቃቕሳ ከዓ ንባዕሉ መዓስ ትድቅስ መዓስ ትትስእ እንታይ ክትገብር ከም ዘለካ ብዙሕ ፕላናት ጌርናሉ። ኣብዚ ከዓ ብዙሕ ሰሪሕናሉ። ብፍላይ ኣብ ኣመጋግባይ ኣነ ንኣብነት ብዛዕባ ጥዕናይ ክዛረብ እንተኮይነ ካብተን ቁሩብ ደሸግራኒ ናይ ጥዕና ፀገማት ቁሩብ እንታይ ድበሃል ነይርኒ እንድዩ። ኣብ ኣመጋግባይ ግን ልክዕ ኣመጋግባይ ምስ ቀየርኩ ብዙሕ ኣብ ጥዕናይ ብዙሕ ለውጥታት፣ ብዙሕ ናይ ጥዕና በቃ ፊት በቃ ኮይነ፣ ሕማም ድበሃል ካብ ዘይሕዘንስ ነዊሕ ኮይኑ ኣሎ። ምኽንያቱ እቲ ኣመጋግባኻ እውን ኣብ ጥዕናኻሲ ተራ ኣለዎ ክብል እፈቱ። እዚኣ ምልሰልካ። Yeah, absolutely. So ብሓፈሻ ዋላ ከም ስድራ እውን ኣነ ንባዕለይ ኣብ ኣመጋግባ ዘይግደስ ሰብ እየ ነይረ ቀደም። ዋላ እናፈለጥኩ ከለኹ ብዙሕ ተገዳስነት ኣይነበረንን። ብስሩዕ ዘይምምጋብ፣ መኣዛታት ናይ ምግቢ ኢንክሉድ ክትገብር ዘይምፍታን፣ ዝረኸብካዮ ስቕ ኢልካ ብዘይተገዳስነት ምብላዕ። ኣብዚ ዓመት እዚ ግን እቲ ናይ ኮሮና ጽልዋ እውን ስለ ዝነበረ ሞር ክንጥንቀቕ ስለ ዝነበረና ብስርዓት እንታይ ንበልዕ ኣለና፣ እንታይ እንታይ መኣዛታት ኣለዎ ብዙሕ ክንከታተል ጀሚርና። የስ፣ ብዙሕ ነገር ዝተረፈና ከም ዘለዎ ንፈልጥ ኢና። ግን ኣብቲ ኣብ ህይወተይ ንዓይ ክሳብ ሎሚ እቲ ዝበለጸ ፕሮግራም ናይ ምግቢ፣ ብዙሕ ወጻኢታት ዘይብሉ ብስርዓት ኣስቤዛ ጌርካ ኣብ ገዛኻ፣ ደገ ምውጻእ ብዙሕ ስለ ዘይነበረ ኣብ ገዛኻ፣ ታንክስ ቱ ናይ ቲቲ ፍሉይ ክእለት ናይ ምኽሻንን ናይ ምቅንባርን ድማ ብዙሕ ኣብ ጥዕናና ዓቢ ለውጢ ኣምጺእና ክንከውን፣ ልዕሊ ኩሉ ኣብቲ ልምድታት ናይ ኣመጋግባና ዓቢ ፖዚቲቭ ነገር ክንገብር ክኢልና ኢና። ብዙሕ ዓይነት መግብታት ብቕልል ዝበለ፣ ኢንፋክት ካብ ዝወሓደ ስጋ ኮንሱም ዘጥፋእናሉ ዓመት እውን ኮይኑ ይስምዓኒ። ምኽንያቱ ናይ ስጋ ይኹን ናይ ካልእ ብዙሕ ኣጉዲልና ኣብ ኣሕምልቲ ዘተኮረ ዳይት፣ ሳላ ቲቲ ብዙሕ ኣብኡ ተዓዊትና ክንብል ንኽእል። ኣብ ስፖርት ከምኡ፣ ካብ ቀደም እውን ስፖርት ገባሪ እየ ነይረ። ኣነ ግን ብዲስፕሊን ካብ ገዛ ኣይትውፅኡ ምስ ተባሃልና ሞር ኣብ ገዛ ዘተኮረ ስፖርት ኣብ ምግባር፣ ደገ ወፂኻ ዎክ ኣብ ምግባር፣ እዚ ከም ብዲስፕሊን ብስርዓት ክንገብሮ ነዚ ዓመት ስለ ዝገበርናዮ፣ የስ፣ ካብኡ ንላዕሊ ክግበር ይኽእል ነይሩ፣ ግን ብመጠኑ ግን ኣዝዩ ዘሐጉስ ውፅኢት እውን ተራእዩሉ ክንብል ንኽእል። እቲ ሳልሰይቲ ነጥቢ ልዕሊ ኩሉ ዝሰራሕናላ ድማ ኣብ ዕቤት፣ ውልቃዊ ዕቤት፣ ኣብዚኣ ቲቲ ናትኪ ርእይቶ ቁሩብ ትለይ ከመይ ነይሩ ኣብ ዕቤት ክንሪኦ ከለና ናይዛ ዓመት ናይዛ 2020 ጉዕዞ? እወ፣ ጽብቕቲ ሕቶ እያ። ዕቤት ብዙሕ ነገራት ኣሎ። ብፍላይ ኣነ ሕጂ ቀደም ኣብቲ ናይ ኦንላይን ቢዝነስ ይሸይጥ ነይረ፣ ይሰርሕ ነይረ። እዛ ዓመት እዚኣ ግን ፍልይቲ ነይራ፣ ምኽንያቱ ብናተይ ዌብሳይት ሰሪሐ፣ ብናተይ ሽም፣ ናተይ ብራንድ ገይረ ክሰርሕ ምጀመርኩ። ዝያዳ ሞር ሞቲቬት ረኺበ፣ ዝያዳ ክሰርሕ ከም ዘለኒ፣ ዝያዳ ክፈልጥ ከም ዘለኒ፣ ዝያዳ ከዓኒ ንዕኡ ነቲ ቢዝነስ ዝጠቕመኒ ነገራት ከንብብ ከም ዘለኒ፣ ከጽንዕ ከም ዘለኒ ተገንዚበ ማለት እዩ። ናተይ ዌብሳይት ገይረ ኣለኹ። እንድሕር ምናልባት ተጠቒምኩም ካብ ታሕቲ ሊንክ ክገድፈልኩም እየ። ካልእ ከዓኒ ዝተፈላለየ ዓይነት መጽሓፍቲ ከንብብ እንታይ ድበሃል ገይረ፣ ፕላን ገይረ፣ እንታይ ከንብብ ኣለኒ ሎማዓንቲ፣ እንታይ ክብል ኣለኒ፣ ክንደይ ከንብብ ኣለኒ ኢለ ነዚ እውን ፕላን ገይረ፣ ብትግርኛን ብኢንግሊሽን ማለት እዩ። እቲ ካልእ ከዓኒ ትምህርትታት ከዓ ዝተፈላለየ ዓይነት ኮርሳት ወሲደ፣ ዝተፈላለየ ዓይነት ትምህርትታት ወሲደ፣ ብጣዕሚ ሞር ኣብቲ ትምህርቲ ከተኩር ከለኹ እዩ ዝያዳ ሓጎስን ይዓቢ ከም ዘለኹ ነገራተይ ክቕየር እንከሎ፣ ወላ ኣተሓሳስባኻ ናትካ ማይንድሰት ሲ ናይ ግድን ከምቲ ናይ ቀደም ኣይኮንካ ክትነብር። ብዙሕ ግዜ ሎሚ ከምዚ ኣለኻ፣ ጽባሕ ከዓ ካልእ ኢኻ ክትቅየር። ኣብኡ ከዓ ብዙሕ ዝሰራሕኩ ሰሪሐሉ ኣለኹ። ንዓይ እውን ብዙሕ ዕግበት ዝስምዓኒ ከም ዝሰራሕኩሉ ዝርድኣኒ ማለት እዩ። ነዚአን ከም ዝገበርኩ ካብኡ ንላዕሊ እውን ክሰርሕ ተስፋታት ኣለኒ ማለት እዩ። ያ፣ ብጣዕሚ ጽቡቕ። ኣይ ቲንክ ኣብዛ ዓመት እዚኣ ካብ ህይወት ንጅምርቲ እቲ ዝበለጸ ናይ ትምህርቲ ናይ ዕቤትን ዝገበረትላ ዓመት ክብል እኽእል ኣነ። ንዓይ እውን ኣብ ገለገለ ነጥብታት ከተቕንኣኒ ጀሚራ ነይራ። ካብ ምሕር ግዜ ኣብ ንባብን ኣብ ትምህርትን ተጥፍእ ስለ ዝነበረት፣ ኣነ ብዙሕ ኣብ ስራሕ ስለ ዘጥፍኦ ዝነበርኩ ቁሩብ ክቐንእ ጀሚረ ነይረ። ብዙሕ መጽሓፍቲ ከተንብብ፣ ብዙሕ ከተብል ከላ ርእየ። እዚ ንዓይ ኩሉ ግዜ ከምዚ ዓይነት ዘንብብ ኣብ ጥቃኻ እንተሎ ንዓኻ እውን ጽልዋ ኣለካ እዩ። ስለዚ ቀደም ኣነ ጽልዋ ነይራ ኣብ ምንባብ፣ ብፍላይ ግን እዛ ዓመት እዚኣ ዝያዳ ንሳ ንዓይ ክትጸልወኒ ጀሚራ። ምኽንያቱ ንግሆ ተንሲኻ ሓንጎልካ ከይተማቐለ ንባብ ብዙሕ ከተዘውትር ይሪኣ ነይረ፣ ሜዲቴሽን ከተዘውትር ይሪኣ ነይረ። ስለዚ ዲስፕሊን ናታ ናባይ እውን ብዙሕ ክጸልወኒ ክኢሉ። ብርግጽ ኣነ እውን ኣብዚ ዓመት እዚ ካብ ትጽቢታተይ ወጻኢ ብዙሕ ነገር እየ ክመሃር ክኢለ። የስ፣ ኣብ ደረጃ መጽሓፍቲ ዘንበብኮ እዛ ዓመት እዚኣ ውሑድ ነይሩ ክብል እኽእል። ምኽንያቱ ካብ ስራሕ፣ ብዙሕ ኣብ ስራሕ ግዜ ስለ ዘጥፍእ ዝነበርኩ፣ ኣብቲ ናይ ምንባብ ዓቕመይ ቁሩብ ጎዲሉ ነይሩ። ግን ስራሐይ ኩሉ ግዜ ኣብ ንባብ ስለ ዝምርኮስ፣ ወላ መጽሓፍቲ ዳየ እምበር ምንባብ ኩሉ ግዜ ኣለዎ፣ ትምህርቲ ኣለዎ። ስለዚ ኣብቲ ቢዝነስ ናተይ እውን ብዙሕ ኤክስፓንድ ክንገብር ክኢልና፣ ንብዙሕ ሰብ ክንጠቅም ክኢልና። ከም ለንዘበን ፎከስድ ዝኾነ ኣብ ንህዝብኻ ምብርካት፣ ብፍላይ ኣብ ዩቱብ እውን ጽዒረ ኣይፈልጥን እየ። ዳርጋ ብተደጋጋሚ ቀጻሊ ፍሉይ ትሕዝቶ ብምምጻእ፣ ሓንሳብ ምሳ፣ ሓንሳብ በይነይ፣ ብዝተፈላለየ መንገዲ ብዙሕ ኤክስፐሪመንት ዝገበርኩሉ ዓመት እውን እዩ ነይሩ። ስለዚ ሪሊ ኣብ ዕቤት ኣብዚ ዓመት እዚኣ እውን ኣዝዩ ልዑል ዕቤት ዝገበርኩ ኮይኑ እዩ ዝስምዓኒ። ወላ ኣብቲ ናይ ኣንተርፕረነርሺፕ፣ እቲ ናይ ሓድሽ ቢዝነስ ኣብ ምግባር ናይ ሓሳባት ናይ ምምንጫው ዓቕመይ እውን ልዕሊ ማንም ኣብዚ ዓመት እዚ ብፍላይ ኣመና ክሬቲቭ ኮይነ ዝሰርሕ ዝነበርኩ ኮይኑ ይስምዓኒ። ዝመጽእ ዘሎ ዓመት ድማ ብዙሕ ዓቢ መንጸፍ ኣንጺፍና ኣለና። ልዕሊ ኩሉ ድማ ኣዝዮም ብዙሓት ኣሕዋተይ ናብ ስቶክ ማርኬት ይኹን ናብ ካልእ መንገዲ ንኽኣትዉ ዓቢ ኣበርክቶ እውን ጌርና ኢና። ኣብዚ ዓመት እዚ ጥራይ ናብ 1000 ዝገማገም ሰብ ሓጊዝና ኣለና። እዚ ሰብ እዚ ኩሉ ህይወቱ መሰረት ንምሓዝ ዓቢ እምነ መሰረት ጌርናሉ ኣለና። እዚ ህዝቢ እዚ ኣብ ዝመጽእ ዘሎ ዓመታት እንታይ ዓይነት ዕቤት ከምጽእ ከም ዝኽእል፣ ኣብቲ ሕብረተሰብና እንታይ ለውጢ ክመጽእ ከም ዝኽእል ድማ ኩሉ ይረኣየኒ። ልዕሊ ማንም ድማ ኣብዚ ዓመት እዚ ኣዝዩ ብቁጽሪ ክገልጾ ዘይክእል ፖዚቲቭ ፊድባክ ዝረኸብኩላ ዓመት እያ። ኦፍ ኮርስ ብዙሕ ክሪቲሳይዝድ እውን ይኸውን ነይረ። ኣብትን ኣብትን ክዳቱ ከለኻ ኩሉ ሰብ ኣይኮነን ነቲ ጽቡቕ ዝርእዮ፣ ይርዳእኒ እውን እዩ። ኔጌቲቭ ክሪቲሲዝም ኣሎ፣ ግን ብዓቢኡ ክትርእዮ ከለኻ ግን ሓደ ዓቢ ሓገዝ ኣብዚ ናይ ወሳኒ መድረኽ ናይ ሕብረተሰብና ብዙሕ በዳሂ ዝኾነ ነገራት ክንገብር ክኢልና ኢና። ልዕሊ ኩሉ ምስ ቲቲ ከም ቲም ኮይንና ክንሰርሕ፣ ሓደ ናይ ቢዝነስ ፋሚሊ ክንሃንጽ ብምኽኣልና፣ ንሳ ብወገና ክትዓቢ፣ ኣነ ክድግፋ፣ ኣነ ክዓቢ ከለኹ ንሳ ክትድግፈኒ፣ ሓባራዊ ዲስካሽን፣ ሓባራዊ ስራሕ ንክንሰርሕ፣ ሪሊ ከም ፓርትነርስ ናብ ሓዳር፣ ኣብ ናይ ክሽነ፣ ኣብ ናይ ኣስቤዛ ጥራይ ዘይኮነስ ኣብ ሪል ዓበይቲ ነገራት እውን ግዜ ወሲድካ ዕላል እውን ምዝርራብን ክሳብ ክንደይ ኣብ ሓዳርካን ከም ሰብን ከም ብሓደ ትነብር ዘለኻ እውን ከም ዘዕብየካ እውን ክግንዘብ ክኢለ። ነዚ ዓይነት ሓሳብ ድማ ናብ ሰባት ንኽሰግር ዝያዳ ይሰርሓሉ ኣለኹ። ምኽንያቱ ፋሚሊ ናታ እታ ቀንዲ እምነ መሰረት ናይ ሕብረተሰብ ስድራ ቤት እያ። እታ ስድራ ካብ ዘይከውን ሓሸውየታትን ንኣሽቱ ነገራትን ኣብ ዓበይቲ ነገራት ኣተኲራ ክትዛረብ ተጀሚራ፣ እቲ ሓዳር ይምቅር፣ እቲ ህይወት ይዓቢ፣ እቲ ስድራዊ ዝዓቢ ድማ ዓበይቲ ራእታት ንኸማዕብል ክብገስ ይኽእል። ስለዚ ምስ ብዙሓት ኣሕዋተይ እውን ፓርትነርሺፕ ብምግባር ንበይንና ጥራይ ዘይኮነስ ምስ ካልኦት እውን ብዙሕ ስራሓት ንኽንሰርሕ፣ ገሊኡ ኣብ ፍረ ክበጽሕ ከሎ፣ ገሊኡ ግና ስቲል ኣብ ስራሕ ከም ዘሎ እውን ብዙሕ ዝተገበርናሉ ዓመት እውን ክኸውን ክኢሉ ኣሎ ማለት እዩ። እዚ ዝሓለፈት ዓመት እዩ። ትመጽእ ዘላ ዓመት ከ እንታይ ኢና ክንገብር ኣገዳሲ ስለ ዝኾነ፣ ኣገይን ኣብዚ እውን ኣብ ቁጠባ፣ ኣብ ጥዕና፣ ኣብ ዕቤት ዘተኮረ እዩ ክኸውን። እዘን ሰለስተ ፒላርስ ወይ ከዓ ሪሊ ዓንዲ ሕቖ ናይ ህይወት ኮይና ስለ ዝተረዳእና፣ ከየካበድናዮ ዝመጽእ ዘሎ ዓመት ቲቲ ናትኪ ፕላን ከመይ ይመስል ብሕርፍፍ ዝበለ ንህዝብና እንተነጊርኪ፣ ነፍሲ ወከፍ እውን ነዛ ቪድዮ ዝርኢ ዘለዉ ናቱ ፕላን ክትልም ንምሕጋዝ ኢልና ኢና ንገብራ ዘለና። ሶ ከመይ ይመስል ናትኪ ቲቲ? ያ፣ ናተይ ሓቂ ዘረባ ኣብቲ ዝሓለፈ ብዛዕባ ስቶክ ማርኬት ጠቒስካ ነርካ፣ ኣጋጣሚ ረሲዐ ደቐስኳን። ኣነ ተማሂረ ስቶክ ማርኬት ዳርጋ ኢንቨስት ይገበርኩ ነይረ፣ ብዝኾነ ምክንያታት ኣይተጠዓመን ነይሩ። ኣብዚ ዓመት እዚ ግን ኢንቨስት ገይረ፣ ወላ እቲ ኣብቲ ናተይ ዌብሳይት ዝሸጦ ካብ ኣብ ባንከይ ጥራይ ኮፍ ድብል ሲ ኣብቲ ናተይ ኢንቨስትመንት እንታይ ዝበሃል ገብሮ ነይረ፣ ብፅቡቅ ዕቤት ከይዱ ማለት እዩ። ኣብ ቀፃሊ ከዓ ነዛ ትመፅእ ዘላ ዓመት ከዓኒ ዘዝሰራሕክዎን በተን ዝረኸብክዎን ናብቲ ናተይ ኢንቨስት ናብኡ ክገብሮ፣ ነቲ ናተይ ኢንቨስትመንት ከዓ ክዓብየለይ ሓደ ፕላን ገይረ ኣለኹ። እቲ ካልኣይ ከዓኒ ኣብ ከምዚ ዌብሳይት ናተይ ከፊተ ዝሰርሖ ዘለኹ ስራሕ ንዕኡ ዝሕግዘኒ ገለ ትምህርቲ ክጅምር ፕላን ገይረ ኣለኹ። ኣምላኽ ክሕግዘና ተስፋ ገብር። ንውሕ ዝበለ ትምህርቲ እዩ። ምክንያቱ እንድሕር ኣብ ቢዝነስ ኣቲኻ ብዛዕባ ቢዝነስ ክትመሃር፣ ብዛዕባ ቢዝነስ ኣፍልጦ፣ ፅቡቅ ኣፍልጦ ክህልወካ፣ ሓርፋፍ ዘይኮነስ ውሽጢ ኣቲኻ እንታይ እንታይ ክትገብር ከም ዘለካ፣ እንታይ እንታይ ክትምሃር ከም ዘለካ፣ ሞር ብዝያዳ ሲ ሓንቲ ክትፈልጥ ከለኻስ ካልእ ከም ዘይፈለጥካ ኢኻ ትፈልጥ። ብዙሕ እንተዘይትፈልጥ ኮይንካስ ብዙሕ ነገር ከም ዝጎደለካ ኢኻ ትፈልጥ። ስለዚ ኣብ ትምህርቲ ዝያዳ ክመሃር ፕላን ገይረ ኣለኹ። እንደገና ኣብዚ ናይ ጥዕናይ ዝነበረ፣ እዚ ናይ ስፖርት ዝሰርሖ ዝነበርኩ፣ ኣብቲ ናይ ኣመጋግባ፣ ሓፈሻዊ ናይ ኣደቃቕሳ ዝነበረ ነገራት ዝያዳ ካብቲ ዝሓለፈ ዓመት ዝያዳ ብሰፊሕ ክሰርሓሉ ከም ዘለኒ እውን ተገንዚበ ኣለኹ። ካልእ ዝተረፈ ኣብ ከምዚ ክብሎ ዝፀንሐ ጆርጅ፣ ኣብ ሓዳርካ ብዙሕ ግዜ ኣብ ገዛኻ እንተዘይቀሲንካ ደገ ወፂኻ እውን ክትቀስን ኣይትኽእልን ኢኻ። ዝያዳ ኣብ ገዛኻ ክትሰርሕ ክትክእል ኣለካ። ዝበዝሓና እንትዒ ኣነ ከምኡ እየ። ከምዚ ፈሊጠ ኣይኮንኩን ንሓዳር ጀሚረዮ። ከይፈለጥካ ክትኣቱ እንከለኻ ካብቲ ጌጋኻ ኢኻ ብዙሕ ግዜ ትምሃር። ኣነ ሕጂ ዝበዝሐ ግዜ ካብቲ ጌጋ ዝገብሮ ዝነበርኩ ከይተረድኣኒ ከምዚ ፅቡቕ ዝመስለኒ ዝነበረ ብዙሕ ጌጋታት ይገብር ነይረ። ካብኡ ግን ብዙሕ ትምህርቲ ተማሂረ ማለት እዩ። እቲ ክገብሮ ዘለኒ፣ ክገብሮ ዘይብለይን፣ ክገድፎ ዘለኒ፣ ክውስኸሉ ዘለኒ ነገራት ተማሂረ። ዝያዳ ከዓኒ ኣብኡ ክሰርሕ እውን ተስፋ ገብር፣ ምስ ደቅና፣ ምስ ስድራና፣ ምስ ኩሉ ማለት እዩ። ብፍቕሪ ክንነብር ሓደ ፕላን ገይረ ኣለኹ። ኣምላኽ ከዓ ክሕግዘን ተስፋ ገብር ማለት እዩ። ያ፣ ብሪሊየንት። ሶ ልክዕ ኣነ እውን ከምኡ ከምታ ቲቲ ትብሎ ዘላ እዩ። ሞር እዛ ትመፅእ ዘላ ዓመት እውን ኣብ ፋሚሊ ናትና ክንሰርሕ ከም ዘለና፣ ፍቕሪ ሓዳር ስቕ ኢልካ ሓንሳብ ምስ ገበርካዮ ባዕሉ ክሰርሕ ዝኽእል፣ ባዕሉ ክዓቢ ዝኽእል ኣይኮነን። ልክዕ ግዜን ፃዕርን ፍልጠትን ተመክሮን ዘድልዮ ምዃኑ ተገንዚብና ሞር ክንሰርሓሉ፣ እቲ ኣብ ናትና ብፍላይ ካብ ተመክሮና ክንርኢ እንተኮይኑ፣ መጠን ዓበይቲ ሕልምታት ብሓደ ክትጭብጥ ዝፈተንካሉን ዝተበገስካሉ መጠኑ ድማ እቲ ህይወትካ ኮኔክትድ ይኸውን። ፊሊንግ ናትካ፣ ስምዒታትካ እውን ኮኔክትድ ይኸውን። ካብ ንኣሽቱ ነገራት ዘገራጭወካ ናብ ዓበይቲ ነገራት ንክትዛረብን ንክትሓልምን ክትብገስ ከለካ ሞር ህይወትካ መቐረት ይህልዎ ኮይኑ ተሰሚዕኒ። ስለዚ ሞር እቲ ሕልምታትና ብሓደ ኮይንካ ክትበፅሓሉ፣ በይኑ ሰብኣይ ወይ በይና ሰበይቲ ጥራይ ዘይኮነስ ሓባራዊ ስራሕ ክትሰርሕ፣ ሓባራዊ ቢዝነስ ክትገብር፣ ከም ቲም ክትሰርሕ እንድሕር ክኢልካ ዓቢ ዓቢ ውፅኢት ዘለዎ፣ ብዋጋ ገንዘብ ዘይኮነ ብዋጋ ዕጋበትን ዕቤትን ክረአ ከሎ ማለት እዩ። ካልእ ድማ ካባና ወፃኢ እውን ነቲ ንገብሮ ዘለና ክዓቢ ምስ ዓበይቲ ኣሕዋትና ክኢላታት ከማና ካባና ንላዕሊ ዓቕምን ተመክሮን ዘለዎም ብሓደ ፓርትነርሺፕ፣ ሓደ ሰብ ብግሊ ክገብሮ ዝኽእል ድሩት ክኸውን ከሎ ሓባራዊ ስራሕ ግን ብዝቐልጠፈ ናብ ዝለዓለ ክበፅሕ ስለ ዝኽእል፣ እዚ ድማ ኣብ 2020 ዝለዓለ በሪሁለይ ዘሎ ተበጊሰሉ ዘለኹ ክኸውን ከሎ ኣብ ዝመፅእ ዘሎ ዓመት ከዓ ብዝለዓለ መንፈስ ክሰርሓሉ እዩ እቲ ሕልሚ ናተይ። ምስ ብዙሓት ባዕለይ ጥራይ ዘይኮነስ ምስ ካልኦት ፓርትነርሺፕ ብምፍጣር ኣብ ዝተፈላለየ ንሕብረተሰብና ከዕቢ ዝኽእል፣ ንዓይ እውን ከም ግለሰብ ከዕብየኒ ኣብ ዝኽእል፣ ኣገይን ኣብ ትምህርቲ ዝበለቶ ቲቲ ኩሉ ግዜ እቲ ናትና ዓውዲ ናብ ትምህርቲ ዘተኮረ ስለ ዝኾነ ብዙሕ ክንመሃር ከም ዘለና ለንቀነ ጥራይሲ ኣግረሲቭሊ ከንብብ ጀሚረ ኣለኹ። ዳርጋ ኣብዛ ኖቨምበርን ዲሰምበርን ጥራይ ኣብቲ ናይ ቀደም ተመሊሰ እቲ ናይ መፅሓፍቲ ምንባብ፣ እዚ ሕጂ ዓቢ ሕልሚ እዩ ዝህበካ። ናብቲ ትኸዶ ዘለኻ መሊስካ ክትሕይል፣ መሊስካ ዳይሬክሽናትካ ንኽትፈልጥ። መፅሓፍ ተዘይ ኣንቢብካ ኩሉ ግዜ ሓንጎልካ ሳቹሬትድ እዩ ዝኸውን። ኣብ ገለ ነጥቢ ጠጠው ዝብል፣ ሕልኽልኽ ዝብል። መፅሓፍ ከተንብብ ከለኻ ነቲ በለፎን ዝነበረ ሰይርካዮ ትሓልፍ ማለት እዩ። ስለዚ እሱ መሊሱ ንክትሓልፍ መድረኽ ይህበካ። እዚ እውን ሞር ኣብ ዕቤት ዘተኮረ ዓመት ክኸውን፣ መጠን መጠን ዝዓበናሉ፣ መጠኑ ድማ ንኣሕዋትና ናባና ክንስሕብ እዩ እቲ ዕላማ። ብዝተኻለና መጠን ናብ ህዝቢ ዝኸይድ ፍልጠት ይኹን ሓበሬታ ተመክሮ ከነልዕሎ ዓቕምና ዘፍቅዶ ንሰብ ክሕግዝ ዝኽእል፣ ኩሉ ግዜ እቲ ዕላማ ምሕጋዝን ምዕባይን ስለ ዝኾነ ሓባራዊ ስራሕ እዩ። ስለዚ ኣብዚ ዓውዲ እዚ ክሕግዙ ምስ ዝኽእሉ፣ ዝያዳ ግን ኣበርክቶ ክገብሩ ዝኽእሉ ምስ ከምኦም ክንሰርሕ ድማ ሓሲብና ኣለና። ኣብ ጥዕናና ሞር ፎከስ ጌርና፣ ጥዕና ዘለዎ ሰብ እዩ ዓበይቲ ሕልምታት ክጭብጥ ዝኽእል። ስለዚ ኣብ ጥዕናዊ ጉዳይ ጽቡቕ ኣመጋግባ፣ እኹል ዕረፍቲ፣ ቀጻልነት ዘለዎ ስፖርት ምግባር ኣገዳሲ ክኸውን ከሎ፣ ኣብ ስድራ ቤት ድማ ኩሉ ንስኻ በይንኻ ጥራይ ዘይኮንካስ ብምልኣታ ስድራ ምስ ቆልዑታን ምስ ዓበይታን ኩሉ ግዜ ናብ ሓደ ጉዕዞ፣ ኣመጋግባኻ ሓደ፣ ጉዕዞኻ ናብ ዝተመሳሰለ፣ ኣብ ኩሉ ዋላ እቲ ቢዝነስ ንብሎ ዘለና እውን ናብቶም ቆልዑ እውን ክሰግረሉ ዝኽእል መንገዲ ኣበርቲዕና ክንጽዕረሉ፣ ንኹልና እውን ከምኡ ሞቲቬት ክንገብር ድሌተይን ባህገይን እዩ እሞ፣ 21 ካብ ዝሓለፈት ዓመት፣ ካብዛ ሕጂ ዘለናዮ ዓመት ብብዙሕ ነገር ክትመሓየሸልና ትምኒትና እዩ። በቲ ሓደ እቲ ኮሮና ዝኹሉ ጸገም ፈጢርዎ ዘሎ ቀልጢፉ ክእለየልና ትምኒትና እዩ። ኣብዛ ዓመት እዚኣ ብጥዕና ምስጋርካ ጥራይ ሓደ ዓብዪ ጸጋ እዩ። ምኽንያቱ ክንደይ ሰብ እዩ መይቱ ዘሎ፣ ክንደይ ሰብ እዩ ተባዲሉ ዘሎ። እዚ ብጥዕና ሓሊፍና ክንዛረብ ብምብቃዕና ኣዝየ ሕጉስ እየ፣ ኣዚና ሕጉሳት እውን ኢና። ከምኡ ድማ ኣብ ኣፍሪቃ፣ ብፍላይ ድማ ኣብ ኤርትራ፣ ኣብ ኢትዮጵያ ብዘጋጥም ዘሎ ጸገማት ህዝብና ክሳብ ክንደይ መነባብሮ ሓሲሙ ከም ዘሎ ንግንዘብ ኣለና። ስለዚ ዋላ ኣብ ገዛና ተዓጺና ከለና ክሳብ ክንደይ ዕድለኛታት ኢና። ምኽንያቱ ኣሕዋትናን ስድራናን ማይ፣ መግቢ ክሳብ ክንደይ የሸግሮም ከም ዘሎ መዓልታዊ ደው ኢልና ንረኽቦ ዘለና ዜና እዩ። ዳርጋ ሓንጎልና ዝበዝሐ ግዜ ብዛዕባኦም እዩ ዘሎ። ገሊኦም ደሃዮም እውን የብልናን ኣብዚ ግዜ እዚ። ስለዚ ክሳብ ክንደይ በዳሂ ዓመት ንሰግር ከም ዘለና፣ እታ ትመጽእ ዘላ ዓመት ድማ ጩራ ተስፋ፣ ጩራ ብርሃን ሒዛትልና ክትመጽእ ንጽበ። ተስፋ ኣዝዩ ጽቡቕ እዩ፣ ስትራተጂ ናትካ ግን ክኸውን የብሉን። Hope is not a good strategy ይብሉ። ጽቡቕ ክትምነ ኣለካ፣ ሕልምኻ ግን ካብ ተስፋ ዝሓለፈ ክኸውን ኣለዎ። ተስፋ ሰኒቑስ ኪንኡ ክኸይድ ዝኽእል ክኸውን ክኽእል ኣለዎ። ተስፋ ዘይብሉ ሰብ ፕላን ክገብር ኣይክእልን እዩ። ኣብ ተስፋ ጥራይ ዝተመርኮሰ ፕላን ግን ክህልወካ የብሉን። ከም ዘሎ ጽቡቕ ነገር ክህሉ ከም ምዃኑ ኣሚንካ ትልምታት ክትገብር ኣለካ። ከምዚ ንብሎ ዘለና ኣብዝን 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 ኣብዚ ክበጽሕ እየ፣ ብቁጠባ ናብዚ ገጸይ ክኸይድ እየ፣ ናብ ጥዕናይ እዝን እዝን ክገብር እየ፣ ኣብ ፋሚሊየይ እዝን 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 ክገብር እየ፣ ከምኡ እናበልካ ህይወትካ ኩሉ ኣስተኻኺልካ ንኽንብገስ ድማ ጻውዒት ናትና እዩ። ናትኪ ድማ መወዳእታ ቃላት እንታይ ክትብሊ ትኽእሊ? ናባኺ ክገድፋ እታ መድረኽ። ኩሉ ኢልካዮ፣ ክደግሞ እንተዘይኮይኑ፣ ያ ማለት ካብቲ ዝሓለፈ ብዙሕ ነገር ብህይወት ስለ ዘለና ናይ ብሓቂ ክነመስግን እዩ ዝግብኣና። ካብታ ኣነ ኩሉ ግዜ እንታይ ይብል፣ ካብታ ለይትሲ ትስእ ኢልካስ ናይ ብሓቂ ብርሃን ክትርኢ እንከለኻሲ ካብኡ ዝዓቢ የለን። ጩራ ብርሃን፣ ነታ ጩራ ብርሃን ክርኢ ዘይተዓደለ ሰብ ኣሎ። ንዕኡ ክንርኢ ክንክእል ኣለና። ንኣብነት ኣነ ከባቢየይ ክዝክር እንድሕር ኮይነ ወይ ምሳይ ዝዓበዩ ወይ ገለ ብዙሕ ነገራት ኢቭን ካብ ገዛና ክዝክር እንድሕር ኮይነ፣ ዝተፈላለየ ዓይነት ህይወታት ገጢሙና ኣሎ ኣብዚ ሰዓት እዚ። ምኽንያቱ ካብቲ ካልእ ሰብ ንስኻ ስለ ትሓይሽ ክተመስግን፣ ካብ ምስጋና ከዓ ብዙሕ ነገራት እዩ ዘሎ ይብል ኣነ በዛ ነብሰይ። ነቶም ብፍላይ ነቶም ስድራና ክንረኽቦም ዘይከኣልና ዘለና ብዙሓት ሰባት እውን ኣለኹም፣ ገለገለ ሰባት እውን ዝፀሓፍኩምና ነርኩም። ተስፋ ገብር ኣብዚ ዓመት እዚ ወይ ኣብዚ ሓፂር ግዜ ድምፂ ስድራና ሰላም ከም ዘለዉ ገለገለ ነገራት ኮ ንሰሚዕ ኢና፣ ደሓን እዩ ዘሎ፣ ከምቲ ብወረ ትሰምዕዎ ኣይኮነን ዝብሉና። ብሓቂ ከዓ ብኣካል ረኺብና በቲ ቴሌፎን ቅድሚ ሕጂ ንረኽቦም ነበርና፣ ብኡ ረኺብና እውን ደሃዮም ክንሰምዕ ናይ ብልቢ መዓልታዊ ድፅልዮ ጸሎት ድምፂ ናይተን ስድራይ ክሰምዕ ናይ ወትሩ ጸሎተይ እዩ። ተስፋ ገብር ከዓ እቶም ካልኦት ከዓ ከምኡ ክኾነልኩም ማለት እዩ። ዓመተ ሰላም ፍቕሪ ነንሕድሕድና ክንፈቓቐረሉ ነንሕድሕድና ክንተሓጋገዘሉ ዓመት እውን ክኾነልና ይምነ። ምኽንያቱ ሓንቲ ከዓ እንታይ ክብላ ደሊ፣ ኩላህናሲ ብፍላይ ኣብቲ ሚድያ ዘሎ ሰብ ሓላፍነት ክስከም ክኽእል ኣለዎ። ብዙሕ ግዜ ነቲ ሰብ ስትረስ ዘምፅኣሉ ወይ ደጨንቆ ነገራት ኣምፂእናሉ ክንሕግዞ ኣይንኽእልን ኢና። ምኽንያቱ ንሕና ነቶም ተሸጊሮም ዘለዉ ሰባት ክንሕግዞም እንድሕር ኮይና ንሕና ተሸጊርና ኣይኮናን ክንሕግዞም ዘለና። ምኽንያቱ እንድሕር ንስኻ ስትረስ ትገብር ትጭነቕ እንድሕር ኮይንካ እኮ ንስኻ ንባዕልኻ ሓጋዚ ኢኻ ትደሊ፣ ነቲ ካልእ ሰብ ክትሕግዞ ኣይትኽእልን ኢኻ። ዝያዳ ንስኻ ኣብ ፅቡቕ ኣብ ደሓን ዝኾነ ቦታ ስለ ዘለኻ ንስኻ ዝያዳ ነብስኻ ክትኣሊ ኣለካ። ኣብ ነብስና ብዙሕ ነገር ክንሰርሕ ክንክእል ኣለና ይብላን። ምኽንያቱ ኣብ ነብስና እንተዘይሰሪሕና ነቲ ካልእ ሰብ ክንሕግዞ ኣይንኽእልን ኢና እየ ዝብል። ምኽንያቱ ኣነ ንነብሰይ ተጨኒቐ እንድሕር መሊሰ ሕማቕ ነገር እንድሕር ድእትዋ ኮይነ መዓስ ዳየ ነቲ ተጨኒቑ ዘሎ ሰብ ክሕግዞ ኣይክእልን እየ። ስለዚ እዚኣ እቶም ብፍላይ ኣብቲ ሚድያ ዘለና ሓላፍነታውያን ንኹን፣ ነቲ ሰብ ዝሕግዞ ንቕድሚት ዝሰዶ ነገራት ክነምፅኣሉ ናተይ ምሕፅንታ ይኸውን። ካልእ ኣብዚ ክውዳኣ ይኽእል። ኣነ ዓመተ ሰላም ፍቕሪ ይግበረልና። የስ። ዝያዳ ድማ ንሕና እውን እንታይ ዓይነት ትሕዝቶ ንሰምዕ ንመርፀሉ ክንከውን ክንክእል ኣለና። ኩሉ ግዜ ኮለል ዘብለና፣ ዘቕሕረና፣ ዘሕርቐና ኣይንርአ። ምኽንያቱ መጠን ብዙሕ ዘሕረቕናሉ መጠኑ ኣይክንመሃርን ኢና፣ ኣይክንዓብን ኢና። ሕርቃን ካብ ብዙሕ ነገር እዩ ዘትርፈካ። ብጣዕሚ። ስለዚ ኣብ መረፅቲ እውን ክንከውን፣ ምኽንያቱ ነቲ ሚድያ ክንዓፅዎ ኣይንኽእልን ኢና፣ ናፅነት ናይ ምዝራብ ስለ ዘሎ። እንታይ ደኣ ክንገብር ንኽእል? ንሕና እንታይ ዓይነት ሚድያ ከም ዝዓቢ ንገብር ኣለና፣ ሓላፍነታውያን ንኹን። እዚኣ ክብል ይደሊ ኣነ። ኩልና ድማ ነናትና ኣበርክቶ ጌርና ኣወንታዊ ኣመለኻኽታን ፖዘቲቭ ማይንድሰትን ሒዝና ንዘለና እናመስገንና፣ ነቲ ተረፈና ድማ ሓቢርና ጽዒርና ክንረኽቦ ከም ንኽእል ኣሚንና ክንብገስ እናተመነና፣ ዓመተ ሰላምን ዓመተ ፍቕርን ቅሳነትን ክትኮነና እናተመነና፣ እዛ ሓጻር ቪድዮ ኣብዚ ክንውድእ ኢና። ናትኩም ፊድባክ ክንጽበ ኢና። ኩሉ ዝመስለኩም ርእይቶታት ኣብ ታሕቲ ክትህቡና ትኽእሉ። ከም ወትሩ ድማ ንኻልኦት ይጠቅም እዩ እንተኢልኩሞ ድማ ከተሕልፍዋ ትኽእሉ እናበልና፣ እዛ ሓጻር ቪድዮ ኣብዚ ወዲእና ኣለና። ኣብ ካልእ ክሳብ ንራኸብ ሰሰናዩ ይምነየልኩም። ቻው።